ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ከም መቐጸልታ ናይቲ ኣብ ዝተፈላለየ ጉዳያት ብምትኳር እነቕርቦ ፍሉይ መደባት፣ ንሕጂ ካብ ዕላላት ገድሊ ኣብ ትሕቲ ዝብል ኣርእስቲ መስተንክራዊ ዝኾነ ፍጻሜ ንዘጋጠማ ገዲም ተጋዳሊት ለምለም ዘሚካኤል ዑቕባሚካኤል ጓል ቀሺ፣ ምስ ክቡር በዓል ቤታ ገዲም ተጋዳላይ ተኪኤ ገብረኢየሱስ ካፍል ኣብ መንበሪ ገዝኦም ኢና ተረኺብና ዘሎና። ነዚ መስተንክራዊ ዝኾነ ፍጻሜ ኣብ 1984 ዘጋጠማ ንገዲም ተጋዳሊት ለምለም ዘሚካኤል ኣብዚ ብምትኳር ኢና ሎሚ ዕላል ከነካይድ። እሞ ክቡራት ገዳይም ተጋደልቲ፣ ንመጀመርያ ብስም ኤሪትሪያን ሚድያ ኔትወርክ ነመስግን። እሞ እንቋዕ ደሓን ጸናሕኩምና። እንቋዕ ደሓን መጻእኹም። ጽቡቕ። ነዚ ክብሪ ሂብኩም፣ ነዚ ኩሉ እዚ ክትትርኹ ምምጻእኹም ንዓይ ብጣዕሚ የመስግነኩም። ጽቡቕ፣ ኣዚና ነመስግን። እሞ ከምቲ ኣቐድም ኣቢለ ጠቐስክዎ፣ ብፍላይ ኣብ 1984 ዘጋጠመኪ ፍሉይ መስተንክራዊ ዝኾነ ፍጻሜ ኣብኡ ብምትኳር ኢና ክነዕልል። ቅድሚኡ ግን ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ፣ ብኣኺ ክጅምር፣ ገዲም ተጋዳሊት ለምለም። ድሕረ ባይታኺ፣ ቅድሚ ንሜዳ ምስላፍኪ ዝነበረኪ ህይወት ከመይ ይመስል? ኣረ፣ ኣነ ካብ ማእከላይ ሓረስቶት ኣብ ዓዲ ሰጉዶ እየ ወፅየ። ቅድሚ ምውፃእይ ግን መዓስ እዩ? 77። ኦኬ። ወርሒ 1 ዕለት፣ ወርሒ 1፣ እወ። ወርሒ 9 ዕለት 1 ወፅየ። ብዲቓት ተዓሊመ፣ ሰለስተ ወርሒ ተዓሊምና ኸዓ፣ ካብኡ ማእቶት ማርሳ ጉልቡብ ከድና። እወ። ማርሳ ጉልቡብ ማእቶት ተሳቲፍና፣ እንደገና 77 ከዓ ኣብቲ መጨረሽታ ከዓ ንባፅዕ። ባፅዕ እንታይ ማለት እዩ? ንባፅዕ ኣብ ቦጦሎኒ፣ ናይ ቦጦሎኒ 2 ናይ ወጩ። እወ። ኣብኡ ተቢለ። ከም ምንታይ ኮንኪ ማለት እዩ? ኣብ ሓይልታት ድዩ? ኣብ ሓይልታት። ኣብ ሓይልታት። እወ፣ ተወዚዐ። ኣብ ሓይልታት ኣብኡ ከማን ትጠርበሽ ውግእ ነይሩ። እወ። ኣብ ኣንደርግራውንድ ኮንካ፣ ጉድጓድ ኪዒትካ፣ ኣብ በዓል ሰሊና ኮንካ፣ ንዕኡ ከቢድን መሪርን ሰጊርና። እወ። እሞ ገዲም ተጋዳላይ ተኪኤ ገብረኢየሱስ ካፍል፣ ናባኻ ክንመጽእ ኢና። መምህር እዩ እቲ ዝያዳ ትፍለጠሉ ንሳጓኻን፣ ከምኡውን ለምለም ጓል ቀሺ ዝንግዕ ኢልና ዘኪርና ኣለና። እተን ሳጓታት ምናልባት ልዕሊ ሽም ስለ ዘፍልጦ ነቲ ሰብ ኢና ዘገድሰና። እሞ ተኪኤ፣ ንስኻ ኸዓ ምስ ተኸታተልትና ክትላለ፣ ድሓር ናብቲ ቀንዲ እነዕለሉ ጉዳይ ክንሰገር። ኣነ ኣብ ኣስመራ ተወሊደ፣ ኣብ ኣስመራ እየ ዓብየ። ተምሃራይ፣ ኣብ ኣስመራ ከለኹ ኣብ ዝተፈላለየ ቤት ትምህርትታት ተማሂረ። ኣብ 1972 ኣብዚ TTI ዝበሃል ቤት ትምህርቲ ካብ መላእ ኢትዮጵያ እቶም መጺኦም ፈተና ዝሓልፉ ዝነበሩ ሓደ ካብኦም ኣነ ኸዓ እቲ መርመራ ገይረ ሓሊፈ። ብዝኾነ ኣብ TTI ክልተ ዓመት ተማሂረ ማለት እዩ። 1971፣ 72፣ ኣብ መወዳእታ 72 ከዓ ግራጁዌት ገይረ ማለት እዩ፣ ኣብ መምህርና ማለት እዩ። ካብኡ ንኢትዮጵያ ተመዲበ ኣርባዕተ ዓመት ኣብ ኢትዮጵያ ምሂረ፣ ኣብ 75 ድማ ከምዚ ኣቐድም ኣቢላ ለምለም ዝበለቶ እቲ ሃገራዊ ቃልሲ ቃልስና ስለ ዝኾነ ኣብቲ እዋን እቲ ከዓ ብፍላይ ካብ ወርሒ ጥሪ ኣትሒዝካ ነቲ ሃገራዊ ስምዒት፣ ሃገራዊ ምልዓላት ናይ ብሓቂ ኣብ ጥርዙ ዘብፅሐ፣ ኩሉ ኤርትራዊ ከዓ ብኡ ተፀልዩ ስለ ዝነበረ ኣብ ወርሒ 7 75 ከዓ ኣብ ትሕቲ ህዝባዊ ግንባር፣ ኣብቲ እዋን እቲ ህዝባዊ ሓይልታት ማለት እዩ፣ ምስቲ ሽዑ ቅድሚ እቲ ኣብኡ ተወዲበ ማለት እዩ። ድሕሪ ኣርባዕተ ዓመት ኣብ ኢትዮጵያ ምምሃረይ፣ ክልተ ዓመት ከዓ ኣብ ኤርትራ ምሂረ ማለት እዩ። ኣብ ናይ 78 እቲ ኩነታት ኣዋፃእፃና እኳ ኣዝዩ ፅንኩር እዩ ነይሩ። ንታዕሊም ወሪድና፣ ኣብ ሰሎምና ተዓሊምና። ከመይ እዩ ሕጂ እቲ ሌላኹም? እወ፣ ሕጂ እቲ ሌላሲ ብኣካል ኣይኮናን፣ ግን ከም እታ ቦጦሎኒ፣ ኣብ ካልኣይቲ ቦጦሎኒ ኣነ ተመዲበ፣ ሳልሰይቲ ሓይሊ ነይረ ኣነ። እወ። ንሳ ኸዓ ቀዳመይቲ ሓይሊ ነይራ። ጽቡቕ። ሕራይ። ሕጂ ናብታ ቀንዲ ሕቶ ኢና ክንሰግር። እታ ሌላኹም ካበይ እያ ትጅምር? ብኸመይ ኢኹም እቲ ሌላኹም እናዓሞቐ መጺኡ ክሳብ ኣብዚ ደረጃ እዚ በጺሕኩምሉ ዘለኹም መስርሕ ከመይ ይመስል? ትኪኤ መጀመርታ ኣብ ዓንሰባ እዩ መጺና። እወ። ቀዳማይ ወራር። ናይ መጨረሽታ ቀዳማይ ወራር ዝነበረሉ ኣብ ለቆንጥቆ መቐርካ። ኣብኡ ምስ ተወዙዕና ከም ሰብ፣ ከም ብጻይ ኣብኡ ተላሊና ተረኣኢና ማለት እዩ። እቲ ኲናት እሶም በጠሎኒ 23 ነይሩ፣ ኣብቲ ሓይሊ፣ ኣነ ኸዓ 21 እየ ነይረ። እወ። ደሓር ካብኡ ብእንታይ ሽሙ ኣዝሊቕና፣ በየናይ? ኣፍደዩ ጌርና እወ። ንደጎሎ እንደገና ንምለስ። እወ። ኣነ ንሳንሲ ብዙሕ ጽንኩር ኩነታት ሓሊፍና። ሓሊፍኩም። እስከ ካብቲ ጽንኩር ኩነታት እንታይ ትጠቕሰልና? ካብቲ ጽንኩር ኩነታት ከም ዝበልናዮ፣ ከም ዝበልኩኻ፣ እወ። ካብ ሰሎምና ተበጊስና ንመዓሚደ ክንኣቱ እዚ ኣይኮነን? ብሓንሳእ ዲኹም ነይርኩም ሽዑ? እወ፣ ብሓንሳእ ኢና፣ ብሓንቲ ቦታ ኢና። እወ፣ ጽቡቕ። ኣብ ከምዚ ዝኣመሰለ ኩነት ንሳ ካባይ ኣይደሓረትን ኣብቲ ግዜ እቲ። ዘርከበ እወ። ይርክብ እኮ፣ ኣነ ዮናስ እንድሕሪ ከም ገለ ደኺምካ፣ ኣነ እንድሕሪ ደኺመ፣ ጉየ ጥራሕ እዩ ዝበሃል ነይሩ። ልክዕ፣ እወ። ኣብዚ ኩሉ መስርሓት ብሓደ ኣለኹም። ብሓደ ኣለና። ስለዚ በዚ ሕጂ ንርድኦ ዘለና ተኪኤ፣ እወ። ኣብቲ ጽንኩር ኩነታት እወ። ከይተረፈ ብሓደ ትጓዓዙ ነይርኩም ክልተ። ካባይ ኣይተረፈ፣ ጽቡቕ። ኣነ ኸዓ ካብኣ ኣይተረፍኩ። እወ፣ እዚ ሕጂ ቀሊል ነገር ኣይኮነን። እወ። ተፋቒርኩም ኣለኹም፣ ተጠማሚትኩም፣ ተፋቲኹም ኣለኹም። እወ። ቀጺልኩም፣ ዋላ ኣብቲ ጽንኩር ኩነታት እውን ብሓንሳእ ነይርኩም። እወ። እዚኣ እታ ነጥቢ እያ። ኣረ። ጽቡቕ። ብኸመይ ናብ ሕጸ ኣምራሕኩም? 82 ኣብቲ ኣጋ መወዳእታ ንደንደን ንድይብ። ሕጂ ካብዚኣ እያ እታ ናተይ ናታን ዝያዳ ሌላ ነቲ ምቅርራብ። ዕምቆት ምቅርራብ ደምጽእ። ኣሃ። ስለዚ ኣብ 83 ሕጸ ተፈጺሙ። እወ፣ ቅድሚ 83 ሕጸ ተፈጺሙ። እወ። ኣብ 82 ግን ነቲ ዕምቆት፣ ነቲ ላና፣ ንሳ እንታይ ዓይነት ሰብ ኣነ ምዃነይ፣ ኣነ ኸኣ ዝያዳ ብቐረባ፣ እወ። ብተዛማድስ ሻድሻይ ወራር ተወዲኡ፣ ኣብ በዓል ደንደን ዝደለናሉ እዋን እወ፣ ሽዑ፣ እወ። ክሳብ እቲ ሰላሕታ ዝጅምረሉ ሲ ብሓደ ኣለኹም። እወ፣ ብሓደ ኣለና። ጽቡቕ። ሕጂ ኣብ 83 ከመይ ነይሩ እቲ ሕጸ? እቲ ሌላና ካብኡ ጀሚሩ፣ እንደገና 83 ከኣ ካብ ደንደን ወጺና። እወ። ካብ ደንደን ከለና እቲ ዝምድናና ዳርጋ ማእኪልናዮ ነይርና። ጽቡቕ። ተረዲኻኒ? እታ ሕጸ እስታ ምምእካል እያ። ኣሃ። ዝምድናና ጌርና ካብታ በርጌድ 83 ንድሕሪ መስመር ንኸይድ። ብጽንኩር ኩነታት ስለ እንድሕር ሓሊፍካ፣ ነቲ ሌላኻ፣ ነቲ ኣብ መንጎኻ ጌርካዮ ዘለኻ ኪዳን የደልድሎ እንድዩ። እታ ካልኣይቲ መሰረታዊት ነገር፣ ክሳብዛ ሰዓት እዚኣ ኸኣ ነቲ ኪዳንና ኣደልዲልዎ ዘሎ ኸኣ፣ ኣነን ንሳን ዝኣተናዮ ማሕላ ነይሩ። ኣነን ንሳን ዝኣተናዮ ማሕላ ነይሩ፣ እወ። ማሕላ ነይሩ ማለት እዩ። እወ። ኣብታ 83። 83። ቅድሚኣ ቁሩብ ሓንቲ ዓመት ኣብ 82 እታ ናይ ደንደን ዝበልኳ ኣይኮነን? ብተዛማዲ ሰላም ዕረፍቲ ስለ ዝነበረ፣ ኣካዳሚያዊ ትምህርቲ ከኣ ስለ ተጀመረ፣ ካብ ቀዳማይ ክሳብ ሓምሻይ ክፍሊ ከፊትና ናው ኣብ እወ፣ ደንደን እወ። ኣይኮነን? ሕጂ እቲ ሌላ በዓል ለምለም ሽዑ ሳልሳይ ራብዓይ ክፍሊ ትመሃር ነይራ። ኣሃ። ክልተ ሰለስተ ወርሒ ዝኣክል። እወ። ሕጂ ዝያዳ ኣቀራሪብና ማለት እዩ። ኣሃ። ኦኬ። ኣብታ ናይ 83 ዝበልኩኻ ግን፣ እታ ኪዳን ምስ ኣተና ኣይኮነን? እታ ኪዳን ምስ ኣተና፣ ደሓር ክገልጾ እየ ኣይኮነን? ንሳ ምስ ተሃርመት ኣይኮነን? ምስ ተሃርመት ባዕላ ክትገልጾ እንድያ ኣይኮነን? ከመይ ገይሩ ነቲ ኪዳንና፣ ነቲ ዝምድናና ከም ዘደልደሎ፣ ብጀካቲ ብጽንኩር ኩነታት ንሓልፎ ዝነበርና፣ ፐርሰናሊ ኣብኣ ዘጋጠመ፣ ኣባይ ዘጋጠመና ኣይኮነን? ነታ ዝኣተናያ ኪዳን ንሕሉ ክንብል ክሳብ ክንደይ ፍቕርና ከም ዘደልደሎ ሽዑ ክገልጻ እየ። ጽቡቕ። እወ፣ እዚኣ እታ ቀንዲ ነጥቢ ኢና ንመጽእ ዘለና። ኣብ 1984 ዘጋጠመት እያ። እታ ቀንዲ ነዕለላ ጉዳይ ንሳ እያ። እወ። እዚ ሕጂ ክንጠቕሶ ዝጸናሕና ክሳብ ክንደይ እቲ ሌላኹም ከመይ ነይሩ፣ ክሳብ ኣብዚ እውን ኣብቂዑኩም ዘሎ ጽኑዕ ፍቕርን ምውህሃድን እዩ። ቀሊል ነገር ኣይኮነን። ለምለም ኣብ 1984 ወርሒ ነሃሰ ዘጋጠመትኪ ዳርጋ ዘይትእመን ትመስል ፍጻሜ ኣላ። ናብኣ ኢና ክንመጽእ ሕጂ። እዚ እንታይ ዝኸውን ዘሎ ድሕሪ ምምእካልኩም እዩ እወ። ዝኸውን ዘሎ እዚ ፍጻሜ እዚ። እቲ ምምእካል ኣብ 83 እዩ። እዛ ኣጋጢማትኪ ዘላ ኸኣ ኣብ 84 እያ። እስከ ባዕልኺ እታ ትዝክርያ ኣዕልልና፣ እዛ ፍልይቲ ፍጻሜ። ኧረ፣ እታ መውጋእቲ። እወ፣ ኣበይ እያ ነይራ እታ ኲናት? ወርሒ 8 ንድፋዕ ሓልሓል ደይብና፣ ንጭልማ እንዳጥቃዕና ከለና፣ ጭልማ እቲ ዝኸበደ ጎቦ እዩ። ኣብ ምንታይ ክትሃሪምኪ ሽዑ ኣብቲ ኲናት? ህጁም እንዳእተና ከለና፣ እንዳጥቃዕና ከለና፣ እንደገና ቡምባ ከምዚ ገይረ ኣቕኒዐያ፣ ኣስየ ሒዘያ ተኸቢለ፣ እንዳሃጀምና ከለና፣ ሃጅምና ወዲእናስ፣ እንደገና ምሸት እንዳተኸላኸልና ከለና፣ ንሳተን ሃጅማና፣ ንሕና ነጥቅዕን መጻና፣ ኣኽር ከምዚ ገይርና ቡምባ እንዳተደራበና ከለና፣ መጺኣ ንዓይ ግብ ተብለን ሞርታር ኣብ ድፍዐይ ኣትያ። እወ። ኣብ ድፍዐይ ኣትያ ምስ ሃረመትኒ፣ ኣነ ተወጊኤ ኣብኣ የብል። እቶም ብጾት እንዳጎዩ ከይዶም ነታ ቡምባ የቕንዕዋ። ካብኣ ንሃለዋተይ ኣይነበረን። ንሕክምና ተኪኤ ዝነበረሉ ፐርሰናል ናይ በርጌድና ነይሩ። ተሃሪምክስ ወስዱኺ ድዮም ዘለዉ? ወስዱኒ። እቲ ሂስትሪ ካብኡ እወ። ኣነ ዝረኽቦ እምበር ኣይርዳእንን እዩ። ኣይርዳእክን ኣይነበርኩን። እዩ። ዒላ ባቡ ምስ በጻሕና ኣነ ይስወኦ መስለኒ። ኣሃ። ከም ተሰዋእኪ ገይሮም ወሲዶም እዮም ሓሲቦሞ። ማለት እዩ። ኩሉ እቲ ምልክታት ዝነበረስ ናይ ሓደ ስዉእ እዩ። ጉድጓድ ክዒቶም ናይ ዒላ ባቡ ክቐብሩኒ ኢሎም ክስታይ ምስ ገበሩ፣ ኣነ እንታይ ይኸውን ሽዑ ፍልኽ እብል፣ ኢልክና እብል። ኣላ እዛ ቆልዓ ኢሎም ናይ ሰዓት ክኸውን እቲ ጉድጓድ ደብዮም ንዓይ ሓኪም ተኸላኺሉ ኣድሒንኒ ንዓራርብ ኣብጺሕኒ። ተሰዊኣ ኢሎም ጉድጓድ ኩዒቶም ንሓመድ ድበ እናተዳለዉ ከለዉ እያ እዛ ትጠቕሳ ዘላ ድምፂ ገይራ ብህይወት ከም ዘላ እውን ተረጋጊጹ ማለት እዩ። ሕጂ ኣብዚ ደረጃ እዚ በቒዓ እንሪኣ ዘለና ገዲም ተጋዳሊት ለምለም ዘሚካኤል። ብድሕሪኡ ኣነ ድሕሪ ክንደይ ዓራርብ ኣቱ፣ ድሕሪ 3 ወርሒ ድየ ገለ። ንምንታይ ወሲዶምኺ ቁሩብ? እወ፣ ሕጂ ሓኪም ባዕሉ እንዳተኸታተለ ንህይወተይ ኣድሒንዋ። እወ። ብቑዓት ብሓካይም። እምበር እቲ ጉድጓድ ተዃዒቱ እዩ። ተዃዒቱስ ክኣትዎ ከማን ሓፍ ኣቢሎም ኣብኡ ኣእትዮምኒ ነይሮም። ኣብቲ ጉድጓድ ኣቲኺ ኢኺ? እወ። ደሓር ምስ በልኮ ወላ ማለት ኢሉ ንፉዕ ሓኪም ስለ ዝነበረ ኣውፂኡ ኣድሒንኒ፣ እንፍጅን ተኺለልኪ እዩ ዝብለኒ። ገለ እቲ ሓመድ ጀሚሮሞ ዶ ኾኑ? እንዲ? ከመይ፣ እንታይ ይዝከረካ ካብቲ ዘዕልሉኺ ማለት እየ? እንተ ደኣ ተሰዊኣ፣ ተሰዊእኪ ኢሎም ሓሲቦምሲ ኣብ ጉድጓድ የእትዮምኽስ ሸዓ ድዩ እናእተውኺ ድዩ? ምስ ኣተኺ ድኺ? ወይስ ገለ ሓመድ እናጀመሩ ድዩ? ከመይ እዩ ነይሩ እቲ ኩነታት? ካብቲ ዕላላት እምበር ንስኺ እኳ ኣይትዝክርዮን ኢኺ። ካብቲ ድበለኒ እቲ ዶክተር፣ እቲ እወ። ሓኪም፣ ሓፍ ኣቢልናስ ከምዚ ጌርና እንዳእተናኪ ከለና፣ ኣብታ ጉድጓድ ከምዚኣ ጌርና ምስ ኣእተናኪ ድምፂ ጌርኪ። ድምፂ ጌርኪ ደሓር ዋእ ኣላባያ ኢሉ ካብቲ ጉድጓድ ሓፍ ኣቢሎም ኣውፂኡ እንፍጅን ተኺልለይ ኣብ ትሕቲ ማንኪና ገይሩ። እወ። እንፍጅን ተኺልና ናይ ሰዓት ትኸውን ኣድሒናኪ። ካብታ ጉድጓድ ስለ ድምፂ ዳሃብክና እምበር ኣይምወፃኽን ነይርኪ፣ እወ፣ ምተቐበርኪ ነይርኪ። እወ። ሕጂ እቲ ምልክታት ግን ኩሉ ናይ ሓደ ስዉእ እዩ። ስዉእ እዩ። እወ። ተጠቕሊለስ ክኣቱ እየ፣ እወ። እንድራ ኣትየ፣ ኣብቲ ጉድጓድ ኣትየ። እቲ ሓኪም ሽዑ ኣውፂኡ እንዳተኸታተለ ዓራርብ ኣብፂሕኒ። እወ። ድሕሪኡ ተመሊሱ እዩ ንዓይ ደዕልለኒ ዘሎ። ዘዕልለኪ ዘሎ። ክንደይ ዝኸውን ሃለዋት ክጥፊእኪ ካብታ ኣብኡ 3 ወርሒ ኣይነበረን ሃለዋተይ። ኣይነበረክን? እወ። ዋላ 4 ወርሒ ከማን ኸውን። ድሕሪ ክንደይ ሽዑ ብድድ ምስ በልኩ፣ እወ፣ ተሲኤ እቲ ቁሩብ ሆስፒታል። ሃለዋተይ ምስ ፈለጥኩስ ከምዚ ኢለ። እሞ ተማሪኸ ማለት እዩ። 3 ወርሒ ምሉእ ሃለዋትኪ እወ። እወ። ሕጂ ዶክተር ምንኪኤለ ንዓይ ድከታተለኒ ነይሩ። ዋላ ኣፈወርቂ ናይ ርእሲ ስለ ዝነበረኒ። እወ። ደሓር እንደገና ከማን ዓይነይ ኣብ ዶክተር ኣለሙ ከይደ ኸዓ ኩሉ የሽዑ ተሓዋዊሱኒ ነይሩ። ኣህር ሽዑ እቲ ናይ ዓይኒ ማህረምቲ ምስኡ ድዩ? ዓይኒ ሸዓ እያ? እወ። እግረይ እታ ህሞት እቲኣ ድያ? ኩሉ ሽዑ። እግረይ ዋላ ኢደይ። እወ። ብሓንሳ ርእሰይ ከማን። ኣሃ። ድሕሪ ክንደይ ብድድ ኢለ ርእይ ተበልኩስ ሕክምና ናይ ሆስፒታል ናይ ኣስመራ ኮይኑ ተራእዩኒ ንዓይ ማለት እዩ። ኣይፈልጥን እየ ኣነ። እወ፣ ሃንደበት ዲኺ ሃንደበት ተበራቢርኪ? ስኢለስ መብራህቲ ርእየ። ልክዕ ከም ናይ ከተማ ዓራት ርእየ። ኣነስ እንታይ እያ ህብል? እምቧእ። ኣታ ብጻይ። እንዳ 58 እዩ ነይሩ። ብጻይ፣ ብጻይ ኢለዮ። ወይ እዛ ቆልዓ ተረዲእዋ ገለ ኢሎም። ኣበይ ኣለና ኢለ፣ ዓራርብ ሕክምና ኣለኺ። ቀሲነ ሽዑ። ድሕሪ 3 ወርሒ? እወ፣ ቀሲነ ተወጊአ ከም ዝነበርኩ ኣርዳኒ እዩ። ደሓር፣ ደሓን በል ሕራይ እንቋዕ ኣብዚ ሃለኹ ኢለ፣ ደቂሰ። መድሃኒት ወሲደ ስለ ዝነበርኩ፣ ደሓር ዶክተር ሚካኤለ መጺኒ፣ "ለምለም ተረዲእኪ? ደሓን ኮንኪ?" ኢሉኒ። "እወ፣ ደሓን እየ፣ ሓውየ" ኢለዮ። ሕጂ ኣይትዝክርዮን ኢኺ፣ ኣብቲ እዋን እትስ የለኽን ማለት እንድዩ። እወ፣ ናይ ርእሲ ማህረምቲ ኸኣ እዩ ስለ ዝነበረ። እወ። እስከ ተኬ፣ እንታይ፣ እዚ ድሕሪ ዓመት እቲ ወግዓዊ ምስ ኣማእከልኩሞ እቲ ናይ ፍቕርኹም ኩነታት እዩ እዚ ዘጋጥም ዘሎ። ኣበይ ነርካ ተኬ እዚ ከጋጥም ከሎ? መኣስ ሰሚዕካ? ብኸመይ ትከታተላ ነርካ ሽዑ? ኣብታ ግዜ ንሳ ዝተሃረመትላ እታ ናትካ ሕቶ ንምምላስ፣ ከም ፐርሰናል ናይ ብርጌድ ኮይኑ፣ ናይቲ ብርጌድ ኣብኡ እየ ዘለኹ ኣነ። ዋላ እቲ ካብቲ ድፋዕ ወሊዳ ናብ ጥቓይ፣ እቲ ማእከላይ ሕክምና ኣብ ጥቓይ ስለ ዝነበረ፣ ናይቲ ግንባር ሕክምና ኣብ ጥቓይ እዩ ነይሩ። ደሓር እየ ኣነ ሽዑ ኣይፈለጥኩን ንሳ ኣብኡ ከም እቲ ማእከላይ እቲ ሕክምና ናይ ግንባር ኣብኡ ከም ዝወዓለት ከም ዝሓደረት ካብኡ ንማእከላይ ሕክምና ከም ዝሰደዱ ኣይፈለጥኩን። ደሓር እዩ ጸብጻብ ፐርሰናል ናይ ብርጌድ ስለ ዝነበርኩ ናይ ዝተኸፍለ ዋጋ ናይ ስውኣትና ድዩ ናይ ውግኣትና ምስ መጸ እየ ኣነ ሽዑ ከም ተወግአት ፈሊጠ። ዝኾነ ንሳ ምስ ከደት ደሓር ድሕሪ ዳርጋ 84 ተወዲኡስ ነዊሕ ግዜ ምስ ጸንሐት፣ ንሕና ኸኣ ንድሕሪ መስመር ምስ ከድና፣ ምስኣ ሽዑ ኢና ንራኸብ ሕክምና። ምኽንያቱ ቅድም ቀዳድም ምስቲ ድሌት ናይ ተጋዳላይ ዝነበረ ሕወ ኣይትሕወ ብዙሕ ምኽንያታት ፈጢርካ ናብ ኣሃዱ ኢኻ ትብል። ለምለም ሕጂ ናባይ ክትመጽእ ከላ ኣይኮነን እንታይ ኢልካ ካብ ክትገልጾ፣ መግለጺኡ ከቢድ ነገር እዩ። ሓደ ካብቲ መግለጺኡ ኣነ ፐርሰናል ብርጌድ ከሎ ኣብ ትሕቲ ገረብ ኮይነ ጸብጻብ ናይቲ ብርጌድ እንዳገበርኩ ከለኹ ህርግ ኢላ ትመጸኒ። ንሳ ከማን ኣለሊሃኒ ኣይኮነትን። ከመይ ኢላ ትመጸኒ? ኣዒንታ ኩሉ ነቒሩ፣ ኣካላታ ብምሉእ ተወዲኡ፣ ጸጉራ ተላጽዩ፣ ከለልያ ከማን ኣይከኣልኩን። ዘይንሳ መሲላ። ፍጹም ዘይንሳ እያ መሲላ። ዋላ እቲ ኣካይዳኣ እውን ከምዚ ናይ ጸማልያ ሰብ ኣካይዳ እዩ ነይሩ። እዚ ኣካላት እቲ ሽዑ ዝነበራ ከይተወገት ዝነበራ ኣካላታን ደሓር ምስ ተወገትን ከም ዝብለካ እቲ ኩነታት ርዱእ እንድዩ። ንባዕሉ ዋላ እቲ ኣብ ውሽጣ እቲ ዝተዘርአ ናይ 81 ስኮጆ ጥራይ ንሱ እዩ በሊዕዎ ንኣካላት። ኣነ እዚኣ ክብላ ዝኽእል። ቀሊል ነገር ኣይኮነን፣ ተኪኤ ትጠቕሶ ዘለኻ መልእኽቲ እውን ዘለዎ እዩ። ኣቐዲምኩም ብጽኑዕ ፍቕሪ ተኣሳሲርኩም ጸኒሕኩም፣ እዚ ኩሉ ኣብ ልዕሊኣ ዘጋጠመ ሓደጋታት ክሳብ ተሰዊኣ ተባሂላ ጉድጓዳ ተፋሕረ። ብድሕሪኡ ቀጺልኩሞ እቲ ፍቕርኹም ክሳብ ኣብዚ ደረጃ እዚ ምብጻሕኩም፣ እዚ ቀሊል ነገር ኣይኮነን። ኣብዚ ደረጃ እዚ ምብጻሕኩም ጥራይ ዘይኮነስ፣ ፈሪኹም ደቅኹም እውን ኣመርዒኹም ኣለኹም። እዚ ነቶም ቃል ኪዳን ከም ቀሊል ገይሮም ዝርእይዎ፣ ከምዚ እሰር ፍትሕ ዘብሉ፣ እዚ እውን ሓደ ዓቢ ትምህርቲ ክኾኖም ተስፋ ንገብር። እዚ ሃለዋት ኣጥፊኣትሉ ዝነበረት እዋን ኣበይ ነርካ እስኻ? ትፈልጥ ዶ ነርካ ሃለዋት ኣጥፊኣ ክንድዚ ኣዋርሕ ምጽንሓ? ጸኒሐ ፈሊጠ፣ ጸኒሐ ፈሊጠ። እቲ ጽንኩርነት ናይ ማህረምታ ግን ከምዛ ዝበልኩኻ፣ ድሕሪ ዓመት ዳርጋ ድሕሪ 84 ተወዲኡ 85 ኣይኮነን፣ ድሕሪ መስመር ንሕና ስለ ዝኸድና፣ ትሰምዕ ኣለኻ? ንሳ ኸኣ ኣብ ኣሃደይ ክኸይድ ኣለኒ ኢላ ምስቶም ናይ ሕክምና ሓለፍቲ ተራደያ ናብኡ ምስ መጸት እያ ኣነ ሕጂ ክሳብ ክንደይ ናታ ማህረምቲ ጽንኩር ከም ዝነበረ ብኣካል ምስ ረኣኹዋ እያ ኣነ ከረጋግጽ ክኢለ። ሕጂ ጽንኩር ጥራይ ኣይኮነን ተኪኤ፣ እቲ ማህረምቲ ጉድጓዳ ተፋሒሩ እዩ። ጉድጓዳ ተፋሒሩ። እዚኣ እያ እታ ቀንዲ እንዕለላ ዘለና። ማህረምቲ ኣብ ኲናት እንተ ደኣ ውዒልካ ግድን ማህረምቲ ኣሎ። ማህረምቲ ጥራይ ዘይኮነስ ንበዓሉ መስዋእቲ እውን ኣሎ። ናይ ለምለም ፍልይቲ ግን ክሳብ ተሰዊኣ ተባሂላ እያ እታ ጉድጓድ ተፋሒራ። እወ፣ እታ ድምፂ እንተዘይተስምዕ ምናልባት ህይወታ ምስ ህይወታ እውን እያ ተቐብረት ማለት እዩ። ተወጊኣ ከም ዝኸደት ኢኻ፣ እወ። ተወጊኣ ከም ዝኸደት ፐርሰናል ስለ ዝነበርኩ ፈሊጥካዮ ኣለኻ። ፈሊጠ። እወ፣ እዛ ፍጻሜ ናይ እዛ ፍጻሜ ናታ ግን ናይ 5 6 ወርሒ እየ ፈሊጠ። ምኽንያቱ እንታይ ኢልካ ሽዑ? እዚ ምስ ሰማዕካ እንታይ ኢልካ? ጸጉሪ የለን። እቲ ኣካላታ ከም ዝበልኳ እታ መግለጺ እኮ ባላ እቲ ኩሉ እሾኽ፣ እቲ ኩሉ ስከጁ ናይ 81 ኣብ ኣካላታ ስለ ተዘርአ፣ ንኹሉ ኣካላታ ስለ ዝበልዖ፣ ኣይነበረ፣ ኣካላታ ምሉእ ብምሉእ ፈሪሱ ነይሩ። ስለዚ እታ ዕላል ምስ ሰማዕካያ ተገርም እንድያ እታ ዕላል ተኪኤ። ብፍላይ ንስኻ ከኣ ማእኪልኩሞ ነይርኩም፣ ብፍቕሪ ተጓዒዝኩም፣ ኣብ ዝነበርኩምሉ ድሕሪ ዓመት ኣቢላ እያ ተጋጥም ዘላ እሞ፣ እታ ዕላል እቲኣ ምስ ሰማዕካስ ኣበይ ኢኻ ሰሚዕካያ መጀመርያ? እንታይ ከ ኢልካ ሽዑ? ኣብቲ እዋን እቲ ግን ብዙሕ ጽንኩር ኩነታት ስለ ዝረኣና ኣይኮነን፣ ዋላ ከቢድ ንቡር ዋላ ዘይንቡር ይኹን ደኣ እምበር ኣይኮነን፣ ከም ምንታይ ኢኻ ትወስዳ ንስኻ? ኣይኮነን፣ ከም መስርሕ ኢኻ ትወስዶ። ኣነ ብዛ ዝብለካ ዘለኹ ከም መስርሕ፣ ምኽንያቱ ኣብ ሜዳና ዘይተረኣየ ነገር የለን። ኣነባብራና፣ ኣካይዳና፣ ኩሉ ህይወትና ዘይንቡር ነይሩ። ኣይኮነን? ሕጂ እታ ልክዕ እንታይ ኢኻ ትወስዳ? ከም ንቡር ኢኻ ትወስዳ። ምስኣ ግን ኣነ፣ እታ ኣነ መደምደምታ ዝገበርኳ፣ ሰምዕ ኣለኻ? እታ ኪዳን ዝኣተኽዋ፣ እታ ኪዳን ዝኣተኽዋ ኣይኮነን? ከመይ ኢልና ኢና ከማን ቅድሚ ከየጋጥም ከሎ፣ ዝኾነ ይኹን ነገር የጋጥም፣ ኣነ ምሳኻ ኣለኹ ኢላኒ። ዝኾነ ይኹን ነገር የጋጥም፣ ኣነ ኸኣ ምሳኺ ኣለኹ ኢላ። እታ ሽዓ ዝኣተና ቃል። ንሳ ሕጂ ኣብ ሓንጎለይ ደው ኢላ። ብድሕሪኡ ቀጻሊ ኤፒሌፕሲ ትወድቕ ነይራ። ቀጻሊ፣ ቀጻሊ፣ ቀጻሊ። ምኽንያቱ ጽልዋ ናይቲ ስጋዕ ሕጂ እውን ዋላ እቲ ኤፒሌፕሲ ኣይሃልዋ ደኣ እምበር ኣለዎ፣ ብዙሕ ነገር ኣለዎ። ኣነ ሕጂ ኪዳነይ ዘደልደልኩላ ንሳ እያ። እታ ዓንተይ ዝበልኩኻ ኣይኮነን፣ ብክልተ ምኽንያታት ኢና እቲ ፍቕሪ ናተይ ናይ ለምለም ክሳብ ሕጂ ኣደልዲልዎ ዘሎ ዝበልኩኻ፣ እቲ ሓደ ብብዙሕ ጽንኩር ኩነታት ስለ ዝሓለፍና፣ እታ ካልኣይቲ ኸኣ እታ ኣነን ንሳን ዝኣተናያ ኪዳን ኣቐዲምና ሄድ ኣብ ኣካላታ ኸኣ ስለ እተፈጸመ ኣይኮነን፣ ነዛ ነገር እዚኣ ክሕዛ ኣለኒ ኢለ ስለ ዝሓስብኳ፣ ዋላ ክሳብ ሕጂ ብዙሓት ሰባት ይሓቱ እሞ፣ ዋዕ፣ ክሳብ ሕጂ ምስ በዓል ለምለም ኣለኹም ዝብሉ ብዙሓት ሰባት ከማን ኣለዉ። እዚኣ ወድሓንካ። ጽቡቕ። እታ ናይ ክፍለ ሰራዊተይ ድሌትን ሃረርታን ስለ ዝነበረትኒ፣ ንዶክተር ታረቀ፣ ሚካኤለ ክትከዲ ኢሉኒ። ይብገሱ ስለ ዝነበሩ ናህና፣ ኣይበለንን ዶክተር ሚካኤለ ክትከዲ። ግን ንዶክተር ታረቀ እንታይ ኢለዮ? ዶክተር፣ ማባ ሚካኤለ ክትከዲ ኢኺ ኢሉኒ ነይሩ እሞ፣ ኣነ ኸኣ ክኸይድ ምስዚኦም ኣሃዶይ እዚኦም ኢለ፣ ተበገሲ ኢሉኪ ኢሉኒ። ናይ ምድንጋር እያ ድሌትን ሃረርታን ስለ ዝነበረኒ። እወ። እወ፣ በል ደሓን ክትብገሲ ኢኺ ኢሉኒ። ኣይክእልን እየ ነይረ። ግን ካብ ሕክምና ክወጽእ ኣለኒ፣ እቶም ኣሃዱ ክርኢ ኣለኒ። ብጀካ ሓይልታት ከኣ ካልእ ዝፈልጦ ነገር የብለይን ኣነ። እወ። ከይደ። እንዳኸድና ከለና ኣብ ጋሽ ኣብቲ ሩባ ባርካ ምስ በጻሕና ጸሓይን ክስታይን ምኽኣር ስኢነዮ። ዳርጋ ክወድቕ ደልየ። እንዳኣንጸላለዉ እንዳበሉ ምስቶም ኣሃዶይ ተታሒዝና ምስ ሓወና ንድሕሪ መስመር ከይዳ ስለ ዝጸንሐትና ንድሕሪ መስመር ከድና። ድሕሪ መስመር ኣብቲ ናይ በርጌድ ሕክምናታት ኣብኡ ፈራሪምና ወዲእና ይኸይድ። እሞ እንታይ ክንገብረኪ ይብላ። ንሳ ኸኣ ድሌታ ክፈልጥ ደልዩ። ሕጂ ንሳ ብሓይልታት ምለሱና፣ ምለሱኒ ትብሎ። ንሱ እውን ይገርሞ። ደሓን ንስኺ ምስ ዘሎ ናትኪ ኩነታት ኣይኮን ኣብ ዝሕሸ ቦታ ክንሰደኪ ኢና ኢሉ ናብ ዓራርብ እንዳ ዚና ትምደብ ማለት እዩ። መዓስ እዚ? እቲ መወዳእታ ናይ 85 ማለት እዩ። እወ። ኣነ ሕጂ ሽዑ ገና ናይ ፐርሰነል ናይ ብሪጌድ ስለ ዘለኹ ንምርዖ ማለት እዩ። ሕጂ ክንምርዖ ከለና 86። ድሕሪ 3 ዓመት ኢና ንምርዖ ዘለና። 83 ዝምድና ምስ ገበርና፣ ዳሕራ ማእኪልና ነርና። ድሕሪ 3 ዓመት ኣብ ሓሊበት ንምርዖ ማለት እዩ። ኣብ ሓሊበት ከኣ 86 ንምርዖ ማለት እዩ። ደሓር 86 ምስ ተመርዓና፣ ንሳ ኣብ ከም ዝበልኩኻ ኣብ ዓራርብ እንዳ ዜና ስለ ዘላ፣ ኣብ 87 ከኣ ኣነ 86 ኣብቲ መወዳእታ ንዓራርብ ንኸይድ ማለት እዩ። ንሳ ድሮ ዓራርብ እያ ዘላ። ኣነ ኸኣ ንዓራርብ ንኸይድ ማለት እዩ። 86 ተወዲኡ 87 ምስ ኮነ፣ ካብቲ ዝነበርኩ ሰራዊት እንዳ ዜና ዝሰሓብ። ሕጂ መሊስና ኸኣ ተጋጢምና ማለት እዩ። እወ። ሕጂ እቲ ናይ ኣጋጣሚታት መርአይ እወ። ንሳ ተወጊኣ ብደረጃ ወታደራዊ ቤት ጽሕፈት ናብኡ ይምድብዋ። እወ። ኣነ ኸኣ ነይረ ነይረ ኸኣ ከም ዝበልኩኻ ኣብ ስራሕ ምኽንያት ከኣ እንዳ ዜና ውላድ መኣስ ጀመርኩም? ኣብ ድሕሪ ናጽነት ወላ ቅድሚ ናጽነት? ኣብ 86። 86 እንዳ። 86። 86። 86 ኣብ እንዳ ዜና ከለኹ እዚኣ በኹሪ ጓለይ ሃና። ንዓ ተወሊዳ። መወዳእታ 86 ተመሪዓ እዛ በኹሪ ጓልና ሕጂ እዚኣ። ደሓን ንሶም ከነምፅኦም ናቶም ደቂ ጽቡቕ። ደቂ። እወ። ካልእ ኸዓ ጓል ሕድሪ ኣላትኒ። ጓል ብፀይተይ ዝፈትዋ ባርያ ሰሊና ሳሊሕ ትበሃል። ክልቲኦም ስውኣት እዮም ስድራ። ኣነ ኸዓ ከም በኹሪ ጓለይ። ኣብዚ ምሳኹም? ኣብዚ ተመርዕያ ኣብ ሬድዮ መሪና እያ ኣላ። ኣብ ኣርባዕተ ኮይና ኣላ። ኣንታ በኹሪ ጓለይ ሕጂ ንሳ እያ። ጽቡቕ። ኣሃ፣ በኹሪ ጓልክስ፣ እወ፣ ሓቂ። ንሳ ሕጂ። ናይ ሕድሪ ስለ ዝኾነት። ኣቦኣን ኣዲኣን ብጾትና እዮም ነይሮም። እሱ ሳልሕ ይበሃል። ሕድሪ እንዳበለትና ከይዳ ቤተሰብ እዩ። ኣዲኣ ኸዓ ብርኽቲ እያ ትበሃል። 84 ተሰዊኣ። ብዝኾነ ንሳ እውን ከም በኹሪ ጓልና ኢና ንቖጽራ። ጽቡቕ። ደሓን ሕጽር ሕጽር ከነብሎ እዚ እውን ርእሱ ዝኸኣለ እዚኣተን፣ እወ፣ ካልእ ኣጋጣሚ እዩ። ብቐትሪ ናይ ብጾትና፣ ጓል ብጾትና፣ ብጻይና፣ ጓልና ኸዓ ንዓና። እወ። ሕጂ እታ በኹሪ ጓልና ንሕና ዝወለድና ግን ሃና ትበሃል፣ ድሕሪኣ ናብ ግዜ ናጽነት ማለት እዩ። ድሕሪ ናጽነት ከኣ ሰለስተ ወሊድና ኣይኮነ፣ ክልተ ደቅና፣ ሰለስተ ኣዋልድ፣ ክልተ ወዳት፣ ኣብ 2012 ከኣ እተን ደቅና መርዒናየን። እታ ሓንቲ ሓሙሽተ ከብዳ፣ እታ ሓንቲ ክልተ ከብዳ፣ ሕጂ ኮይንና ሰቲርኩም። እዚ ኸዓ ሕሳስ ልደ ሳሙኤል፣ ሓንቲ ኸዓ ኣላና፣ እሱ ሕጂ ዝኾነ እዚኦምሲ። እሞ ኣብ መወዳእታ ምናልባት ክረኽቡኹም ዝደልዩ ኣይሰኣኑን እዮም። ተመሲጦም ዝፈልጡኹም ክኾኑ ይኽእሉ፣ ብሕጂ እውን ዝላለዩኹም ሰባት። እንታይ ምበልኩሞም ኣብ መወዳእታ? ብኸመይ ከ ክረኽቡኹም ይኽእሉ? ብዝኾነ እቲ ኣብ መወዳእታ እዚ ዝሓለፈ እዋን 2020 ኣብ ዓለም ዝነበረ ብዙሕ ኩነታት ሓሊፉ ምስ ናይ ኮቪድ 19፣ ሕጂ ኸዓ ብዝኾነ እዚ ዓመት እዚ ኸዓ ኣብ ዝሐሸ፣ ዝያዳ ኣብቲ ናይ ቀደም ህይወትና ክንምለስ ኢና። ንሕና ኣነን እዛ በዓልቲ ቤት ቁጽሪ ቴሌፎንና ኸዓ ናይ ገዛ 11 66 10፣ ቁጽሪ ሞባይል ከኣ 07 31 10 16። ኣዚና ነመስግነኩም፣ ገዲም ተጋዳላይ ተኪኤ ገብረየሱስ ካፍል፣ መምህር፣ ከምኡ እውን ገዲም ተጋዳሊት ለምለም ዘሚካኤል ዑቕባሚካኤል ጓል ቀሺ፣ ንዝገበርኩምልና ምቕሉል ኣቀባብላን ዝኽርታትኩም ስለ ዘካፈልኩምናን ብስም ኤሪትሪያን ሚድያ ኔትወርክ ነመስግነኩም። ክብረት ይሃበልና። ዕድመን ጥዕናን ንምነየልኩም። ኣሜን። ንኹላህና። ሰናዩ።